ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይ ሰዓት እዚ ዜና ሒዘልኩም መጺአ ኣለኹ። መጀመርታ ግን ኣርእስተ ዜና። ርክብ ፕሬዚደንት ኢሳያስ ኣፈወርቂ ምስ ዝተፈላለዩ መራሕቲ ሃገራት ኣፍሪቃ ኣብ ስዑዲ ዓረብ። ተጻብኦታት ሓይልታት ወጻኢ ኣብ ልዕሊ መንግስቲ ኤርትራ። ኮሌጅ ሕክምናን ስነ ፍልጠትን ጥዕናን ኦረታ 252 ተምሃሮ ብዲግርን ዲፕሎማን ኣመሪቑ። ፕሬዚደንት ኢሳያስ ኣፈወርቂ ኣብ ናይ ስዑዲ መገሽኡ ምስ ናይ ዝተፈላለዩ ሃገራት ፕሬዚደንትታትን ላዕለዎት ሓለፍትን ብምርኻብ ስትራቴጂካዊ ዝምድና ይፈጥር። ፕሬዚደንት ኢሳያስ ኣፈወርቂ ኣብ መገሽኡ ምስ ፕሬዚደንት ደቡብ ሱዳን ሳልቫ ኪር ማያርዳት፣ ፕሬዚደንት ልኡላዊ ባይቶ ሱዳን ጀነራል ዓብዱልፋታሕ ኣልቡርሃን ብምርኻብ ንክልተኣዊ ወገን ኣብ ዘገድሱ ዛዕባ፣ ብፍላይ ድማ ምፍታሕ ግርጭት ሱዳን ከምኡውን ዞባዊ ጉዳያትን ኣተኪሮም ተዘራሪቦም። ብዘይካዚ ፕሬዚደንት ኢሳያስ ምስ መራሕቲ ምዕራብ ኣፍሪቃውያን ሃገራት ማለት ፕሬዚደንት ሪፓብሊክ ጋቦን፣ ቀዳማይ ሚኒስተር ኒጀር፣ ሚኒስተር ጉዳያት ወጻኢ ማሊ ከምኡውን ኣፈኛ መሰጋገሪ ሃገራዊ ባይቶ ቡርኪና ፋሶ ተራኺቡ ኣብ ህልውን ፖለቲካውን ጸጥታውን ምዕባለታት እቲ ዞባ ሓሳብ ንሓሳብ ተቐያይሩ። ብተወሳኺ ፕሬዚደንት ኢሳያስ ኣፈወርቂን ምስኡ ሓቢሩ ዝተጓዓዘ ጉጅለን ሎሚ ድሕሪ ቀትሪ ኣብ ሪያድ ምስ ሚኒስተር ኣከባቢ ማይን ሕርሻን ስዑዲ ዓረብ ኢንጂነር ዓብዱራሕማን ኣልፈዳይ ተራኺቦም ኣብ ስትራቴጂካዊ ፍኖተ ካርታ ምትሕብባር ስዑዲ ኤርትራ ኣብ ወፍሪ ሕርሻ፣ ዓሳ ከምኡውን ምርባሕ እንስሳ ዘተኮረ ርክባት ኣካይዶም። ዜና ዲፕሎማሲ። ፕሬዚደንት ኢሳያስ ኣፈወርቂ ሎሚ ኣብ ሪያድ ምስ ፕሬዚደንት ግብጺ ዓብዱልፈታሕ ኣልሲሲ ኣብ ጉዳያት ቀርኒ ኣፍሪቃ ዘተኮረ ርክባት ኣካይዶም። ፕሬዚደንት ኢሳያስ ኣፈወርቂ ብፍላይ ኣብዚ እዋን እዚ እቲ ዞባዊ ሃዋህው ብዙሓት ተኸታተልቲ ብድሆታት ኣብ ዘጋጥሞም ዘሎ እዋን ኤርትራ ምስ ግብጺ ዘለዋ ክልተኣዊ ዝምድናታት ብዝተፈላለየ ደረጃታት ዝያዳ ንምስጓም ሓባራዊ ድሌት ከም ዘለዋ ኣስሚሩሉ። ፕሬዚደንት ዓብዱልፈታሕ ኣልሲሲ ግብጺ ኣብ ዞባዊ ጉዳያት ጸጥታ ምውህሃድን ምስ ኤርትራ ኣብ ዝተፈላለዩ ዓውድታት ምትሕብባርን ሓባራዊ ፕሮጀክትታት ንምድልዳልን ብዝምልከት ዝምድና ክልቲአን ሃገራት ንምድንፋዕ ዘለዋ ተወፋይነት ኣረጋጊጹ። ብፍላይ ኣብ ጉዳይ ጸጥታ ቀርኒ ኣፍሪቃ፣ ሱዳን፣ ሶማልያን ቀይሕ ባሕርን ብዝምልከት ሓባራዊ ረብሓ ዘለዎም እዋናዊ ዞባዊ ምዕባለታትን ዘትዮም። ክልቲኦም መራሕቲ መንግስታት ኣብ ዞባና ጸጥታን ምርግጋእን ምድልዳል፣ ነዞም ምዕባለታት ንምክትታል ሓባራዊ ምውህሃድን ምምኽኻርን ንምድልዳልን ተሰማሚዖም። ብተወሳኺ ፕሬዚደንት ኢሳያስ ኣፈወርቂ ምስ ፕሬዚደንት ብሩንዲ ኣብ ክልተኣዊ ዝምድናታት ኣብ ኣፍሪካ ምስ ሰላምን ጸጥታን ዝተኣሳሰር ዘተኮረ ርክብ እውን ኣካይዱ። ተጻብኦታት ሓይልታት ወጻኢ ኣብ ልዕሊ ኤርትራ ኣብ ጸጥታውን ወተሃደራውን ሚዛና ብቁጠባዊ ወፍሪ ንደራዓዮ ንዝያዳ ፖለቲካዊ ውሕስነት ኣብ ትሕቲ ዝብል ብናሽናል ኢኣር ዝወጸ መግለጺ። እቲ ዝዓበየ ጸጋና ሰብ እዩ። ናይ ሰብ ጸጋታትና ሙሉእ ብሙሉእ ክንጥቀመሉ ናብ ምኽኒት ዘይብሉ ስራሕ ክንዕድሞን ከነእትዎን ኣለና። ፖሊሲታትና ንዓቕምን ኩነታት ዜጋታትና ኣብ ውሽጥን ወጻእን ዘሳስዩ ክኾኑ ኣለዎም። ብዘይካ ሰብና ካልእ ዝኾነ ይኹን ናይ ቀረባ ወይ ርሑቕ መሻርክቲ ሓይሊ ሃገርና ክሃንጸልና ዝኽእል ኣካል የለን። ንሕና ኤርትራውያን ኣብ መዳይ ጸጥታውን ወተሃደራውን ወፍርታት ተዓዊትና ኢና። ኣብዚ ዞባ ነቲ ናይ ኤርትራ ዝዳረግ ሓይሊ ከቶ የለን። ጸላእ ክፈትዎ ክጸልኦ ሕጂ እውን ዝዳረጎ ኣይክህልን እዩ። ንዝኾነ ይኹን ናይ ዕንደራ ሃቀነ ብተመሳሳሊ እቲ ቅድሚ ሕጂ ዝወሰድናዮ ኣሰካሕቲ ወተሃደራውያን መቕጻዕቲ ክውሰደሉ ምዃኑ ክፈልጥ ኣለዎ። እዚ ዓወት እምበኣር ከም ሚዛን ዝያዳ ፖለቲካዊ ውሕስነት ዝህልዎ ኩሉ ዜጋ ከም ዓቕሙ ኣብ ሃገሩ ዝረብሕ ትካላት ክሃንጽ ንምኽኣል ምስ ንሰርሕ ቁጠባዊ መልጎም ዞባ ምስ ንጭብጥ ጥራይ እዩ። እቲ ሎሚ ናብ ቀይሕ ባሕሪ ገጽካ ምጥማት መጺኡ ዘሎ ጎስጓሳት ብሃውሪ ዝተኸስተ ኣይኮነን። እኳ ደኣ ናይ ደቡብ ዕማምና ብዓወት ዛዚምና ኣለና፣ ንምብራቕ ቀይሕ ባሕሪ ንጠምት ንብል ወገናት ጽቡቕ ኣጋጣሚ እዩ። መንግስቲ ንዜጋታት ከስርሕ ኮነ ባይታ ክፈጥር ሓላፍነት ኣለዎ። ዜጋታት ድማ ትካላት ክሃንጹ፣ መሳንዕ ኮነ ቴክኖሎጂ ከተኣታትዉ፣ ከመስርሑ፣ ክዕሽጉ፣ ኣብ ዕዳጋታት ዓለም ክዕወቱ ወዘተ ግዴታ ኣለዎም። መንግስቲ በቲ ናይ ጸላእቲ ሓደገኛ ናይ ተጻብኦ መናውራ ጅሆ ዝተሓዘሉ ኩነታት ከብቅዕ ኣለዎ። ብልክዕ ንምዃን ኩልና ከም ንፈልጦ ገደብ ዘይብሉ ተጻብኦ ዘይተገደበ ሃገራዊ ኣገልግሎት እዩ ዝወልድ። እዚ ውስን ገደብ ዘይብሉ ሃገራዊ ኣገልግሎት ድማ ከቢድ ጾር ስድራ ቤታት ዜጋታት ኮይኑ ዕቑር ዓቕሚ ናይ ሰብ ጸጋታትና ይዘቆልና። እዚ ከመይ ከም ዘድምየና ዘሎ ንምርዳእ ከቢድ ኣይኮነን። ንመንእሰያትና ኣብ ገደብ ዘይብሉ ጉዕዞ ስደት ተኺሉ ገዚፍ ሰብኣዊ ብኽነት ፈጢሩ ከይኣኽሎ ዜጋታት ኣብ ውሽጥን ወጻእን ኣብ ክንዲ ውራይ ምውህላል ገንዘብን ንዋትን ወይ ካልእ ናይ መጻኢ ልምዓታዊ መደባቶም ዝገብሩ ዘዝረኸብዎ ባጤራ ንስግረ ደቡን ሓዋላን ከምኡውን ንሱ ዝወለዶ ከም መርዓን ደርዓን ዝኣመሰለ ማሕበራዊ ጉዳያት ኣብ ወጻኢ ብምፍሳስ ይጠፍእ ኣሎ። እቶም ኣብ ዋሽንግተን ነዚ ቀጻሊ ተጻብኦ ዝሓስቡ ኣለምቲ ውዲት ዋላ እኳ በቲ ኣብዚ ቀረባ እዋን ዘዳለዎ ካልእ ስትራቴጂ ጥፍኣት ተስፋ ከም ዝቖረጹ ዘርኢ ይምሰል፣ እዚ ጸኒሕ ሓደገኛ ዝንቡዕ ፖሊሲ ግና ገና ይስርሓሉን ይቕጽልን ኣሎ። እዚ ድማ ኣብ መወዳእታ ንኤርትራ ዓቕሚ ሰባ ዘቒቑ ኣብ ደገ ዘለዉ ዜጋታት ካብ ዝተፈላለየ ርክባት ምስ ሃገሮም ኣግሊሉ ተስፋን ሞራልን ህዝቢ ኣቕሂሙ ሃገርን ሰንሰን ኣቢሉ ክቐትላ እዩ ካብ ዝብል ቄናን ትንቢት እዩ። ብልክዕ ድማ እንተዘይተቐተልናስ ኣብ ቀጻሊ ግርጭት ብምሽማም ከቢድ ዋጋ የኽፍለና ኣሎ። በቲ ድማ እቲ ናይ ስደት ስነ ኣእምራዊ ደው ክብልስ ይትረፍ ገና ከም መፍትሒ ውልቃዊ ወይ ስድራ ቤታዊ ሽግራትና ብምርኣይ ካብ ኣራእስ ዜጋታትና ክሕጸብ ኣይተኻእለን። ስለዚ ግዙፍ ሰብኣዊ ብኽነት ይኸትል ኣሎ። ኣብ ወርሒ ሰነ 2020 መጽሔት ሓይልታት ምክልኻል ኤርትራ ዝኾነት ተዓጠቕ ምስ ጠቕላሊ ሓለቓ ስታፍ ጀነራል ፊሊጶስ ወልደ ዮሃንስ ኣብ ዘካየደቶ ቃለ መሕተት ምስ ኣብ ኢትዮጵያ ተኸሲቱ ዘሎ ሓድሽ ሃዋህው ሰላም ነቲ ገደብ ግዜ ሃገራዊ ኣገልግሎት ናብ ንቡር መሊስካ መንእሰይ ኣብ ዝሃለወ ሃልዩ ስርሑ እንዳሰርሐ ከም ዕቑር ሰራዊት ጥራይ ቆጺርና ክንከይድ ኢና ክብል ኣብሪሁ ነይሩ። እዚ ብተመሳሳሊ እቲ ካብ 1994 ክሳብ 1997 ዝነበረ ተስፉ ሃዋህው እዩ። እንተኾነ ኣለምቲ ውዲት ንወያነን ህዝቢ ትግራይን ኣብ ክወፅዎ ዘይክእሉ ቅልውላው ብምሽማም ካልእ ቅልውላዋት ድማ ብቐጻሊ ብምህንዳስ ነዚ ተስፋታት ህዝቢ ክቐትልዎ ግዜ ይወሰደሎምን። በዚ እውን ደው ከይበሉ ካልእ ሂር ዝበለ ግጥማት ኣብ ዞባና ንምርኣይ ንመንግስቲ ፌደራል ኢትዮጵያ ሕሙም ምኽርታቶም ካብ ምልጋስ ህዝብታት ንሓድሕዶም ብምትፍናን ዓዲ ይወዓሉን። እዚ ኣብ ዝበጽሖ እኳ እንተዘይብሉ መዓልታዊ ግን ደም ወይ ህይወት፣ ግዜ፣ ዕድላት፣ ገንዘብን ንዋትን ዜጋታትና ብምቕታል ገዚፍ ክሳራ የምጽኣልና ኣሎ። ብልክዕ ጎኒ ጎኒ እዚ ኣዕናዊ ዝንቡዕ ፖሊሲታት ተጻብኦ ዝግባአና ሓይሊ እንዳመንዛዕና ዕጥቅና እንዳሓየልና ሚዛናን እንዳመዓራረና ሰላም፣ ጸጥታን ጥዕናን ዜጋታትና እንዳሓለና ብዓቕምና እንዳምሃርና ናይ ምግባር ተመክሮና እንዳማዕበልና ወዘተ ክንጓዓዝ ክኢልና ኢና። ስለ ዝኾነስ ጸጥታውን ወታደራውን ሚዛና ብቁጠባዊ ወፍሪ ንደረዓዮ መታን ዝያዳ ፖለቲካዊ ውሕስነት ክፈጠርልና ንብል ዘለና። ንሓደገኛታት ናይ ተጻብኦ ፖሊሲታት ንምስባር ነቲ ኣዕናዊ ክኸውን ዝተለሞ ውጽኢቱ ከመይ ናብ ረብሓ ንቕይሮ ሓሰብቲ እውን የድልዩና እዮም። ሓሰብቲ ክንብል ከለና ገደብ ዘይብሉ ናይ ተጻብኦ ዝንቡዕ ፖሊሲ ዘይተገደበ ሃገራዊ ኣገልግሎት ዝወልድ እንተኾይኑ እዚ ሎሚ ብኸመይ ክስበር ኣለዎ መልክዐኛ ኣተሓሳስባታት ኪኖ ኣተሓሳስባ ድማ ግብሪ ክፈጥሩ ዝኽእሉ ማለት እዩ። በየናይ ኣገባባትን ቅጥዕታትን እዩ ምሕሳብን ምስራሕን ዘዋጻጽኣና ከይተመራመርና ክንግንዘቦ ንኽእል እዋናዊ ጉዳይ እንተሎ ግን ከምቲ ዜጋታት በብዝኽእልዎን ዝሓዝዎን ንጸላእ ዝተቓለስዎ ኣብዚ ናይ ቁጠባ መድረኽ እውን ብተመሳሳሊ ዋላ እውን ዓንቃጺ እዩ ንብሎ ዛሕልታት ኮነ መስራሓት እንተሃልዩ ማዕጾ ወደባት ቀይሕ ባሕሪ ደፊእካ ኣቲኻ ክስራሕ ጥራይ እዩ ዘለዎ። ኮሌጅ ሕክምናን ስነ ፍልጠት ጥዕናን ኦረታ 252 ተምሃሮ ብዲግርን ዲፕሎማን ኣመሪቑ። ኮሌጅ ሕክምናን ስነ ፍልጠት ጥዕናን ኦረታ ብዝተፈላለዩ ዓውድታት ከምህሮም ዝጸንሐ 130 ደቂ ኣንስትዮ ዝርከብኦም 252 ተምሃሮ ትማሊ 11 ሕዳር ብዲግርን ዲፕሎማን ኣመሪቑ። ተመረቕቲ 14 ብሓፈሻዊ ሕክምና፣ 11 ብስነ መድሃኒት፣ ሸሞንተ ብሕክምናዊ ምድንዛዝ፣ ሸውዓተ ብሞያ መወለዳን ሸውዓተ ብኣተላልያ ዓበይቲ ሕሙማት፣ ሽዱሽተ ብህጹጽ ረድኤትን ጽኑዕ ክንክንን፣ ኣርባዕተ ብክንክን ጥዕና ዓይኒ፣ ሓንቲ ድማ ብስነ ፍልጠት ላቦራቶሪ ብዲግሪ፣ ከምኡውን 131 ብሓፈሻዊ ክንክን ሕሙማት፣ 18 ብፋርማሲ፣ 13 ብራዲዮሎጂ፣ 12 ብኣከባቢያዊ ጥዕና፣ 11 ብላቦራቶሪ ሕክምና፣ ከምኡውን ትሽዓተ ብፈወሳ ሕክምና ስንን ብዲፕሎማን እዮም ትምህርቶም ዛዚሞም። ኣብዚ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ንኻልኣይ ግዜኡ ዘካየዶ ሚኒስተራት ዝርከብዎም ላዕለዎት ሰበ ስልጣን መንግስትን ፈጻሚ ዳይሬክተር ኢንስቲትዩት ላዕለዎት ትካላት ትምህርትን ምርምርን ዶክተር ሃይለ ምሕጹንን ዝተረኽብሉ ጽምብል ሚኒስትር ጥዕና ኣምና ኑር ሕሰን ኣብ ዘስምዓቶ መደረ መንግስቲ ኤርትራ ኩልንትናዊ ህንጸት ሃገርን ማሕበራዊ ፍትሕን ንምርግጋጽ ምምዕባል ዓቕሚ ሰብ ካብ ቀዳምነቱ ሰሪዑ ብዕቱብ ይሰርሕ ከም ዘሎ ብምሕባር ከም ውጽኢቱ ኣብ ኩሉ ጽላታት ሞያ ጥዕና እወታዊ ገስጋስ ይምዝገብ ከም ዘሎ ሓቢራ። ዲን ኮሌጅ ሕክምናን ስነ ፍልጠት ጥዕናን ኦረታ ፕሮፌሰር የማነ ስዩም ብወገኑ ኮሌጅ ኣብ ቀዳምነታት ሃገርን ህዝብን ዝተመርኮሰ መባእታዊ ክንክን ጥዕና ዝሰረቱ ስርዓተ ትምህርቲ ተኸቲሉ ይሰርሕ ከም ዘሎ ብምጥቃስ ብዓይነቱ ብሉጽ ሕክምናዊ ትምህርቲ ኣብ ጥዕና ሰባትን ርግኣት ሕብረተሰብን ዓቢ ግደ ከም ዘለዎ፣ ቀጻልነት ዝተናውሐ ማሕበረ ቁጠባዊ ዕቤት ንምውሓስ ድማ ሓጋዚ ከም ዝኾነ ገሊጹ። እቲ ኮሌጅ ሸውዓተ ናይ ድሕረ ምረቓ፣ ሸሞንተ ናይ ዲግሪ፣ ሽዱሽተ ድማ ናይ ዲፕሎማ ፕሮግራማት ከም ዘለዎ ዝጠቐሰ ፕሮፌሰር የማነ፣ ብ75 መምህራን ደቂ ሃገርን 21 ወጻእተኛታትን ንጥፈታቱ የሰላስል ከም ዘሎ፣ 16 መምህራን ድማ ኣብ ውሽጥን ወጻእን ናይ ድሕረ ምረቓ ትምህርቶም ይከታተሉ ከም ዘለዉ ኣብሪሁ። ብዘይካዚ 37 ሓፈሻዊ ሓካይም ፍሉይ ሕክምናዊ ሞያታት ይቐስሙ ከም ዘለዉ፣ ኣብ ወርሒ ጥሪ 2024 ድማ 16 ሓፈሻዊ ሓካይም ተመሳሳሊ ትምህርቲ ክጅምሩ መደብ ከም ዘለውን ሓቢሩ። ወኪል ተመረቕቲ ብወገኑ ሞያ ሕክምና ዘሰክሙ ሓላፍነት ረዚን ምዃኑ ብምግንዛብ ንዘምሃሮም ህዝብን መንግስትን ብተወፋይነት ከገልግሉ ድልዋት ምዃኖም ኣረጋጊጹ። ኮሌጅ ሕክምናን ስነ ፍልጠት ጥዕናን ኦረታ ንኮሌጅ ስነ ፍልጠት ጥዕና ኣስመራን ቤት ትምህርቲ ሕክምናን ሕክምና ስንን ኦረታ ብምጽንባር ኣብ ወርሒ መስከረም 2018 ዝቖመ እዩ። እቲ ዝዓበየ ሆስፒታል ቃዛ ስራሕ ደው ክብል ቀሪቡ ኣሎ። ኣብ ቃዛ ዝርከብ ሆስፒታል ኣልሼፋ ኣብ ከቢድ ኩነታት ይርከብ። እቲ ሆስፒታል ብሰንኪ ኣብቲ ከባቢ ኣብ መንጎ ሓማስን እስራኤልን ዝካየድ ዘሎ ከቢድ ውግእ ስርሑ ደው ክብል ተቓሪቡ ኣሎ። ኣብቲ ሆስፒታል ዝርከቡ ሕሙማት ጥራይ ዘይኮኑስ ብዙሓት ካብ ኲናት ሃዲሞም ዝተዓቕቡ ፍልስጤማውያን እውን ኣለዉ። ኣብ ጥቓ እቲ ሆስፒታል ኣብ ዝርከብ ጎደናታት ውግእ ይካየድ ኣሎ። እስራኤል ድማ ክሳብ ሕጂ ነቲ ሆስፒታል ከም ዘየጥቅዐት ትገልጽ ኣላ። ሓካይም እቲ ሆስፒታል ኣብ ክፍሊ ጽዑቕ ክንክን ህጻናት ክልተ ዕሸላት ከም ዝሞቱ ሓቢሮም። ካልኦት 37 ዕሸላት ኣብ ኣፍ ደገ ሞት ከም ዝርከቡ እውን ሓቢሮም ኣለዉ። ብኣንጻሩ እስራኤል ኣብ ሆስፒታል ኣልሺፋ ዝርከቡ ህጻናት ናብ ካልእ ሆስፒታል ክሰጋገሩ ከም ዘለዎም ኣማኺራ። ቢቢሲ ኣስታት 20 ምስልታት ናይቶም ዕሸላት በጺሑ ኣሎ። እቶም ዕሸላት ኣብ ክፍሊ መጥባሕቲ ኣልሺፋ ከም ዘለዉን ኣብኡ ዝርከቡ ሓካይም ንቢቢሲ ከም ዝሓበርዎ፣ ኣብ ቀረባ እዋን ሓይሊ ኤሌክትሪክ ናብቲ ሆስፒታል እንተዘይተመሊሱ ኩሎም ክሞቱ ከም ዝኽእሉ ሓቢሮም። ካብቲ ሆስፒታል ዝወጽእ ዘሎ ሓበሬታ ዘሰክፍን ዘሕፍርን ኮይኑ ጸኒሑ እዩ። ብፍላይ ኣብ ቀረባ እዋን መጥባሕቲ ዘይገበሩ ሕሙማትን ህጻናትን ኣብ ሓደጋ ይወድቁ ኣለዉ። ቢቢሲ ቃለ መሕተት ዝገበረሎም ሓካይም ኣብ ካንሸሎታት እቲ ሆስፒታል ሬሳታት ተደራሪቡ ብምህላው ናብ መሬት ንምእታው ኣጸጋሚ ኮይኑ ከም ዘሎ ይገልጹ ኣለዉ። ኣብቲ ንዝሓለፉ ክልተ መዓልታት ከቢድ ውግእ ዝካየደሉ ዝነበረ ሆስፒታል ኣልሺፋ ብኣሽሓት ዝቑጸሩ ሰባት ካብ ኲናት ምክልኻል ሓቲቶም ተኣኪቦም። ሓይልታት ምክልኻል እስራኤል እቲ ሆስፒታል ኣብ ትሕቲ መሬት ዝርከብ ማእከል ትእዛዝ ሓማስ እዩ ክብል ይኸስስ። ሓማስ ነዚ ሓሶት እዩ ብምባል ይኽሕዶ። ክኢላ መጥባሕቲ ዶክተር ማርዋን ኣቡ ሰዓድ ንቢቢሲ ኣብ ዝሃቦ መግለጺ፣ ኣብ ነፍሲ ወከፍ ደቂቕ ተኹስን ቦምባታትን ይፍጸም ነይሩ። እቶም ዝተደራረቡ ሬሳታት ምቕባር ፈጺሙ ኣይተኻእለን ይብል ዶክተር ማርዋን። እቲ ሓኪም ሬሳታት ስለ ዘይተቐብረ ኣብ ሆስፒታል ገለ ዓይነት ለበዳ ከይለዓል ይፈርሕ ኣሎ። ኣብ ክፍሊ መዝሓሊ ኣካላት ብዘጋጠመ ሕጽረት ሓይሊ ኤሌክትሪክን ነቲ ጀነሬተር ንምስራሕ ዝሕግዝ ነዳዲ ብዘይምህላውን ክፍሊ መቓብር ፋይዳ ዘይብሉ ኮይኑ ኣሎ። እስራኤል ነቲ ሆስፒታል ከም ዘይከበበቶን ምብራቓዊ ክፋል እቲ ሆስፒታል ክሳብ ሕጂ ካብቲ ከባቢ ክወጽእ ንዝደሊ ሰብ ክፉት ምዃኑን ገሊጻ። ወሃቢ ቃል ኣድሚራል ዳንኤል ሃጋሪ፣ እቶም ዕሸላት ናብ ካልእ ሆስፒታል ክውሰዱ እንተ ደኣ ኣድልይዎም ክንድግፎም ኢና ኢሉ። ቅድሚ እዚ ርእይቶ ምሃቡ፣ ኮሎኔል ሞሸ ቴቲሩ ኣብ ጥቓ እቲ ሆስፒታል ኣብ መንጎ ሓማስን ሰራዊት እስራኤልን ናይ ተኹሲ ምልውዋጥ ከም ዝነበረ ገሊጹ። ብመሰረት ቢቢሲ ዝረኸቦ ስእልታት፣ ኣስታት 20 ዕሸላት ኣብ ሓደ ክፍሊ ምስ ዓበይቲ ተሰሪዖም ብኮቦርታ ተጠቕሊሎም ክረኣዩ ይኽእሉ። ብዙሓት ካብኣቶም ኣብ ኣካላቶም ጻዕዳ ምልክት ስለ ዘለዎም ኦክስጅን ከድልዮም ከም ዝኽእል የመልክት። ዶክተር ኣቡ ሰዓድ ንቢቢሲ ኣብ ዝሃቦ መግለጺ፣ ነቶም ዕሸላት ንመዓልታት ከምዚ ኢሎም ምግዳፍ ክሞቱ ካብ ምፍቃድ ሓሊፉ ካልእ ኣይኮነን ኢሉ። ምኽትል ኣተሓባባሪ ሓካይም ብዘይ ዶብ፣ ተኹሲ ደው ምባል እንተዘይተገይሩ፣ ኩሉ ኣብዚ ሆስፒታል ዘሎ ሰብ ክመውት እዩ ኢሉ። እቲ ሆስፒታል ናብ መቓብር ክቕየር እዩ ክብል ንቢቢሲ ተዛሪቡ። ምድረ በዳ ቃዛ 2.2 ፍልስጤማውያን ዝነብሩሉ ዝነበረ ኮይኑ፣ ሕጂ እቲ ኲናት ቅድሚ ሓደ ወርሒ ካብ ዝጅምር ኣትሒዙ 1.5 ሚልዮን ሰባት ካብ መንበሪኦም ተመዛቢሎም ኣለዉ። ትካል ስደተኛታት ሕቡራት ሃገራት ንፍልስጤም ከምዚ ይብል፣ ቅድሚ ሓደ ወርሒ ሓማስ 1200 እስራኤላውያን ዝቐተለ፣ 200 ጅሆ ዝወሰደ መጥቃዕቲ በርቂ ካብ ዝጅምር ንደሓር፣ ብሕነ ምፍዳይ እስራኤል ልዕሊ 11,000 ፍልስጤማውያን ተቐቲሎም። ካብቶም ዝሞቱ 4500 ህጻናት እዮም። እዚ መግለጺ ብሓማስ ዝምራሕ ሚኒስትሪ ጥዕና ቃዛ ዘውጽኦ እዩ። እምበኣርከስ ዝኸበርኩም ተኸታተልትና፣ ናይ ሰዓት እዚ ዜናዊ መሰናድኦ ኣብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።